ሰላም ሰላም፣ ከመይ ትኾኑ? ንሎማዓንቲ ሒዘልኩም መፅየ ዘለኹ ካብቲ ናይ ቀዳማይ ዝቐፀለ፣ እዚ ትሪእዎ ዘለኹም ዲስክ ዲገር ይበሃል። ዲስክ ዲገር ካብ ፕለይ ስቶር ብነፃ ኢና ንረኽቦ። ኣነ ድሮ ኣውሪደዮ ስለ ዘለኹ ኦፐን ጥራይ ክብሎ ዘለኒ። ዲስክ ዲገር ማለት ደሊት ኢልኩም እንተፈሊጥኩም እንተኸይፈለጥኩም ደሊት ዝበልኩሞ ስእልታት ከም ብሓድሽ ሪካቨር፣ ከም ብሓድሽ ምምላስ ማለት እዩ። ሕጂ ቀጥታ ናብ ትምህርቲ ክወስደኩም እየ። እዚ ኦፐን ክብሎ እየ ኣነ ቀጥታ ተኣሽሙ። ሕፅር ዝበለት እያ እታ ትምህርቲ፣ ብዙሕ ፕሮሰስ የብሉን። ኣብዚኣ ትሪእዋ ዘለኹም ስታርት ቤዚክ ይብል ኣሎ። ወይ ከዓ እቲ ኣፕ ዳውንሎድ ጌርና ምስ ኣውረድናዮ ነለዚ ዲስክ ዲገር እዩ ድብል ዘሎ። ቀጥታ ንዑ ክሊክ ምስ ገበርናዮ ናብኡ እዩ ዝወስደና፣ ናብዚ ሕጂ ዝረኣናዮ ማለት እዩ። ኣብዚኣ ትሪእዋ ዘለኹም ስታርት ቤዚክ ፎቶ ስካን ዝብል ዘሎ ኣብኣ ክሊክ ንገብር። ባዕሉ እዩ ዝጅምር ሪካቨር ምግባር። ኣብዚ ታሕቲ ከምዚ ትሪእዎ ዘለኹም ኣብዚ ነለ ሪካቨር ገብር ኣሎ። እዚ ብምሉእ ስእልታት ኣነ ካብ ሞባይለይ ደምሲሰዮ ዝነበረ እዩ። ምክንያቱ ኣብ ካልእ ቦታ ኣቐሚጠዮ ስለ ዘለኹ፣ ኣብ ፍላሽ ሒዘዮ ስለ ዘለኹ፣ ኣብ ሞባይለይ መሊኣ ስለ ዝነበረት ካብ ሞባይለይ ከውፅኦ ስለ ዝደለኹ እየ ኣውፅኤዮ። ከም ትሪእዎ ዘለኹም ክንደይ ፋይል ከም ዝመለሰ ኣብዚ ታሕቲ ይነግረና እዩ። ክንደይ ፎቶ ከም ዝመለሰ ማለት እዩ። ክንደይ ስእልታት። እዚ ብምሉእ ትሪእዎ ዘለኹም ናተይ ስእልታት እዩ። ክንደይ ከም ዝመለሰ ክነግረኒ እዩ ምስ ወደአ። ይቕፅል እዩ ዘሎ። ከባቢ ሽሕን ገለመለን ስእሊ ሪካቨሪ ኢለዮ። ኦኬ፣ ገና ይቕፅል እዩ ዘሎ። ከምቲ ትሪእዎ ዘለኹም ብዙሕ ተኣሽሙ እዩ ገይሩ። ኣብዚ ኣነ ዝደምሰስክዎ ስእልታት ብዙሕ ስለ ዝኾነ ነዊሕ ግዜ ክወስድ ይኽእል እዩ። ግዜ ከይወስደልና ግን ቀጥታ ናብቲ ከመይ ጌርኩም ትመልስዎ። ብምሉኡ እንድሕር ክትመልስዎ ደሊኹም ኣብዚአን ሰለስተ ነጥቢ ንህልዋ፣ ኣብዚኣ ትሪእዋ ዘለኹም ሰሌክት ኦል ንብሎ። ኣነ ግን ንኣብነት ሕጂ ሓንቲ እንድየ ከርእየኩም፣ ኣንሰሌክት ኦል ክብሎ እየ፣ ሓንቲ እየ ከርእየኩም። እዚኣ ክንፍትና፣ ኣብዚኣ ቲክ ንገብራ። እዚኣ ብድሕሪኣ ኣብዚኣ ኣብታ ስእሊ ዘላ ሰለስተ ነጥቢ ትሪእዋ ኣለኹም፣ ኣብዚኣ ንትንክፍ። ሪካቨር ዚስ ፋይል ይብል ኣሎ። ኣነ ግን ሴቭ፣ ነዛ ሴቭ ትብል ዘላ፣ ሴቭ ዚስ ፋይል ሎካሊ ድብል ዘሎ ክሊክ ክገብሮ። ረኣይዎ፣ ካብዚ ምርጫ ክበኒ እዩ። ኣነ ነዚኣ ክመርፅ እየ። ነዚኣ መሪፀ ክሊክ ክብሎ እየ። ካብዚ ከዓኒ ኣበይ ኢኻ ክትገብሮ ብለኒ ኣሎ። ኣብዚኣ ፌስቡክ ክብሎ እየ። ፌስቡክ ክብሎ ከለኹ ኣብዚ ስቶሬጅ ናተይ እዩ ዝኸውን እምበር ቀጥታ ናብ ፌስቡክ ኣይኣቱን እዩ። ኦኬ፣ ኣብዚኣ መሪፀ ወዲአ ኣለኹ። ኦኬ ክብሎ እየ። ኣብዚኣ ኦኬ ምስ በልኩ ኣለኩም ኣብዚ ላዕሊ መፂለይ ሴቭድ ሳክሰስፉል ኢሉ ኣሎ። እዚ ኣፕግሬድ ትገብሮ ዲኻ ነዚ ኣፕ ድብለኒ ዘሎ? ኖ ታንክስ ክብሎ እየ። ቀጥታ ናብቲ ተኣሽሙ ክወስደኩም እዩ። ሕጂ ነዛ ስእሊ እዚኣ ክንረክብ፣ ነዛ ሕጂ ዝመለስናያ ስእሊ፣ ይቕሬታ። ኣብዚኣ ትሪእዋ ኣለኹም ማይ ፋይል ትብል ኣላ። ኣብዛ ማይ ፋይል እየ ድኣቱ። ኣብ ማይ ፋይል ኣትየ ኢንተርናል ስቶሬጅ ዝብል ዘሎ ኣብኡ ክሊክ ክገብር። ኣብዚ ሕጂ ኣበይ እየ ገይረዮ ነይረ? ኣብዚኣ ትሪእዋ ኣለኹም። እዚኣ እየ መሪፀ ነይረ ዓንተወይ። እዚኣ እየ መሪፀ ነይረ። ኣብዚኣ ኣቱ። ኣብዚ ሕጂ ምርጫታት ይብኒ ኣሎ። ኣብ ምንታይ እየ ገይረዮ ነይረ? ኣብ ፌስቡክ። ኣብ ፌስቡክ ክሊክ ንገብር። እታ ስእሊ ኣብዚኣ ንህለት። እታ ስእሊ ኣብዚኣ ንህለት። ተረዲእኩም ምኸውን ተስፋ ገብር። ናይ ሎማዓንቲ ትምህርትና እዚ ይመስል። ዝጠፍኣኩም ስእሊ እንድሕር ኣሎ ክመልሰልኩም ይኽእል እዩ። ጠቕላላ ክተጥፍዎ እንድሕር ደሊኹም ከዓኒ ቅድሚ እዚኣ ዝመሃርኩዋ ኣፕ ኣላ፣ ሴኩር ዴሊት ትብል፣ እሳ ኬድኩም ቼክ ግበርዋ። ጠቕላላ ንምድምሳስ ዋላ እዚ ኣፕ እዚ ኣይመልሶን እዩ እንድሕር ጠቕላላ ምድምሳስ ደሊኹም ማለት እዩ። ስለዚ ናይ ሎማዓንቲ ትምህርትና እዚ ይመስል ነይሩ። ብሩኽ መዓልቲ ኣብ ዘዘለኹሞ። የቐንየለይ።